ውድድር ብሽክለታን ዘዋሪት ዋንጫ ዞባ ማእከል 2024 ብሰንበት 14 ሚያዝያ ኣብ ከባቢ እንዳ ማርያም ምፍላም ይዝከር። እዞም ተቀዳደምት ተሳሪዐን ካብ ዝነበራ ክልተ ናይ ኢንተርሚዲየት ውድድራት ኣብ ቀዳሜቲ ሳይሞን ሚካኤል ካብ ቴለ፣ ዳንኤል ርእሶም ካብ ደቡብ ከምኡን ኣሌክሳንደር ኢሳቅ ካብ ኣስፔኮ ሰለስተ ቀዳሞት ዕውታት ብምዃን ሕንጻጽ ረጊጾም። ካልእቲ ተሳሪዐ ኣብ ዝነበረት ናይ ኢንተርሚዲየት ውድድር እውን ዳንኤል ርእሶም ካብ ደቡብ፣ ሮቤል መሓሪ ካብ ሰንበል ከምኡን ፊልሞን ፍስሃየ ካብ ሰንበል ዕውታት ኮይኖም። ትማሊ ረብዕ እውን ዓበይቲ ናይ ደቂ ተባዕትዮን ደቂ ኣንስትዮን ተቀዳደምቲ ውድድሮም ኣሰላሲሎም ነይሮም። በዚ መሰረት ደቂ ተባዕትዮ ዓበይቲ ተቀዳደምቲ ኣብ ዘካየድዎ ናይ 120 ኪሎ ሜትር ውድድር ዝስዕብ ውጽኢት ኣመዝጊቦም። ናታን መድሃኔ ቦልቂ ዓወት ኣማን ካብ ደንደን፣ ጳውሎስ ገብረ ሚካኤል ካብ ደንደን፣ ያፌት ሙልጌታ ካብ ኤሪቴል፣ ዓወት ክብሮም ካብ ኣስፔኮ፣ ኑር ኣሕመድ ዓብደልዋሃብ ካብ ኣስፔኮ፣ መትከል እዮ ቦልቂ ተመስገን ክብሮም ካብ ደንደን፣ ኣኽሊሉ ኣተሽም ካብ ደንደን ከምኡን ህያብ ሃብቶም ቦልቂ ቀዳሞት 10 ብምዃን ናይ መድረኽ ዓወት ኣመዝጊቦም። እዚ መሰረት ብነጥቢ ኣብ ምምራሕ ዝርከቡ ተቀዳደምቲ ናታን መድሃኔ ቦልቂ፣ ዳንኤል ርእሶም ካብ ደቡብ፣ ዓወት ኣማን ካብ ደንደን፣ ሜሮን ተሾመ ቦልቂ፣ ጳውሎስ ገብረ ሚካኤል ካብ ደንደን፣ ዓወት ክብሮም ካብ ኣስፔኮ፣ ሮቤል መሓሪ ካብ ሰንበል፣ ዳንኤል ፍጹም ብርሃን ካብ ኣስፔኮ፣ ሳይሞን ሚካኤልን ያፌት ሙልጌታን ክልቲኦም ካብ ቴለም። ብሁሉል ግዜ መሪሕነቶም ኣረጋጊጾም ዘለዉ ተቀዳደምቲ ድማ ናታን መድሃኔ ቦልቂ፣ ዓወት ኣማን፣ ጳውሎስ ገብረ ሚካኤል ክልቲኦም ካብ ደንደን፣ ዓወት ክብሮም ኑር ኣሕመድ ዓብደልዋሃብ ክልቲኦም ካብ ኣስፔኮ፣ ኣኽሊሉ ኣተሽም ተመስገን ክብሮም ክልቲኦም ካብ ደንደን፣ ህያብ ሃብቶም ቦልቂ፣ ያፌት ሙልጌታ ካብ ኤሪቴል ከምኡን ሮቤል መሓሪ ካብ ሰንበል ክሳብ 10 ተሰሪዖም ኣለዉ። ብጋንታ ድማ ጋንታ ደንደን መራሒት ኩለን ክለባት ኮይና ኣብ ምቕላስ ትርከብ። ብዘይካዚ ን79.3 ኪሎ ሜትር ዝሸፈና ተቀዳደምቲ ደቂ ኣንስትዮ ተሰሪዐን ካብ ዝነበራ ክልተ ናይ ኢንተርሚዲየት ውድድር ኣድያም ዳዊት ካብ ደንደን፣ ቅሳነት ወልደ ሚካኤል ካብ ሰራይር ሳዋ ከምኡን ሮምና ጉዕሽ ካብ ደንደን ብምዃን ሰለስተ ቀዳሞት ዕውታት ክኾናን ከለዋ ካልእቲ ተሰሪዐ ኣብ ዝነበረት ናይ ኢንተርሚዲየት ውድድር እውን ቀዳሜቲ ኣድያም ዳዊት ካብ ደንደን፣ ቅሳነት ወልደ ሚካኤል ካብ ሰራይር ሳዋ፣ ሮምና ጉዕሽ ካብ ደንደን ሰለስቲአን ደጊመን ዕውታት ኮይነን። ኣብ መወዳእታ ኣብ ዝተኻየደ ቅጽበታዊ ውድድር ድማ ኣድያም ዳዊት ካብ ደንደን፣ ብርክቲ ፍስሃየ ካብ ጋላ ነፍሒ፣ ሱዛና ፍስሃ፣ ሞናሊዛ ኣርኣያ፣ ሰምሃር ግርማይ ሰለስቲአን ካብ ደቡብ፣ ሮምና ጉዕሽ፣ ራሄል ዘርእሰናይ ክልቲአን ካብ ደንደን፣ ቤትኤል ስቲፋኖስ ካብ ጋላ ነፍሒ፣ ፌቨን ሃይለ ካብ ሰራይር ሳዋ፣ ቤትኤል ክፍለ ካብ ዓራግ ብምዃን ዕውታት ኮይነን። ብነጥቢ ኣብ ምምራሕ ዝርከባ ተቀዳደምቲ ኣድያም ዳዊት ካብ ደንደን፣ ሱዛና ፍስሃ ካብ ደቡብ ከምኡን ቅሳነት ወልደ ሚካኤል ካብ ሰራይር ሳዋ ኮይነን ኣለዋ። ብውህሉል ግዜ ኣብ ምምራሕ ዝርከባ ቀዳሞት ሰለስተ ተቀዳደምቲ ድማ ሱዛና ፍስሃ ካብ ደቡብ፣ ኣድያም ዳዊት ካብ ደንደን ከምኡን ብርክቲ ፍስሃየ ካብ ጋላ ነፍሒ ኮይነን ኣለዋ። ብውህሉል ግዜ ድማ ብጋንታ ደቡብ ደንደን ጋላ ነፍሒ ሰለስተ ቀዳሞት ኮይነን ኣለዋ። ስፖርታዊ ውድድራቱ ብሓያል መንፈስ ኣብ ምቕጻል ዝርከብ ቀነ ስፖርት ዝምብራ ኣብ ዝሓለፈ መዓልታቱን ኣብ ዘካየዶም ውድድራት ዝስዕብ ውጽኢት ኣመዝጊብሎም። ኣብ ኩዕሶ መርበብ ደቂ ኣንስትዮ ድራጎን ምስ ሜራስ ኣብ ዝተራኸባሉ ድራጎን 2 ባዶ ተዓዊታ። ፍልፍልን ራስ ዱሜራን ኣብ ዘራኸበ ፀወታ ድማ ፍልፍል 2-1 ተዓዊታትሉ። ኣብ ውድድራት ኩዕሶ እግሪ ደቂ ተባዕትዮ ዝተራኸባ ጋንታታት ሰላሞን ቢሻን ድማ ብናይ ሓባር ውጽኢት 2-2 ዛዚመኖም። ባሕርናን ሱዱሕ ኤላን ተራኺቦም ኣብ ዘካየድዎ ፀወታ ድማ ጋንታ ባሕርና 2-1 ተዓዊቶም። ብዘይካዚ ኣብ ውድድራት ኣትሌቲክስ ልዕለ ዝላ ብደቂ ኣንስትዮ ቀዳሚት ህያብ ሰሎሞን ካልእቲ ሓያት በይን ሳልሰይቲ ረህዋት ተኽላ ብምዃን ተዓዊተናሉ። ብሰሉስ ኣብ ዝተኻየደ ውድድራት ኩዕሶ መርበብ ብደቂ ተባዕትዮ ሚራስ ንባሕርና 3 ባዶ ክትዕወት ዘላን ከላ ፍልፍል ንሰላሞን ናይ 3-1 ውጽኢት ኣመዝጊባትላ። ኣብ ውድድራት ኣትሌቲክስ ናይ ትዕለት ድማ ቀዳማይ ሰጊድ መሐመድ ካብ ሱዱሕ ዒላ፣ ካልኣይ ኣልኣዛር ፍስሃየ ካብ ድራጎን፣ ሳልሳይ ሙሳ ስዒድ ካብ ድራጎን ኮይኖም ተዓዊቶም። ብዘይካዚ ኣብ 200 ሜትር ኣትሌቲክስ ቀዳማይ መሐመድ ሳላሕ ካብ ሰላሞ፣ ካልኣይ ነስረዲን ሙሳ ካብ ራስ ዱሜራ፣ ሳልሳይ ያቆብ ጎበዛይ ካብ ፍልፍል ብምዃን ተዓዊቶምሉ። ኣብ 5000 ሜትር ውድድራት ድማ ቀዳማይ ኤርምያ ዘመደ ብርሃን ካብ ድራጎን፣ ካልኣይ የዕብዮ ገብረ መድህን ካብ ቡያ፣ ሳልሳይ ደበሳይ ፀሃየ ካብ ፍልፍል ብምዃን ተዓዊቶም። ብዘይካዚ ኣብ ግጥማት ኩዕሶ እግሪ ብደቂ ኣንስትዮ ቄሕ ኮኮንን ቢሻን ኣብ ዘካየድኦ ፀወታ ቢሻ ብገፊሕ ውጽኢት 6 ባዶ ኣብ ልዕሊ ቄሕ ኮኮን ተዓዊተን። ቡያን ፍልፍልን ተራኺበን ኣብ ዘካየድኦ ፀወታ ድማ ብናይ ሓባር ውጽኢት 1-1 ምዝዛሙ ጎስጓስን ሓበሬታን ዝምብራቕ ሓቢሩሎም።
سبورتاوي وددراتنا نقولون لمعات دلوات نخلو انتتات بزبل تيما شوعت تقانتات حائفو اب كلتا زورات بقطمات كعس اقرن كعس مرببن اتفتاتو كسلاسل تصنحك انا سبورت از تورور حيلي اب زحلف معلتات بوددرات قويا اقرن ناي ميدا تكباراتن قصيلو نيروم بز مسرت اب زترخبه وصيت اب العلز زلا دق انستيو بيتي القعش كاب مدحن وين قبر مسقل كاب الجن فرينا فتوي كاب عدروسو بدق تبعتو زل عالم ابرها كاب تكر يرغا داويت كاب مدحن مرهاوي كفلا كاب بدو بتخطاتالي كاب قدامي كساب ساساي درجه حيزوم او وددر زلا مريت بدق انسو يوركابل تسفا غرغس كاب الجن قداميت كتكون كلا سلام تولد كاب توكور فورتونا ابرها كاب الجن كال اين ساساي درجه حيزن ابت مساسال وددر بدق تبعتو الجمع سليمان كاب الجن زل عالم ابرها كاب توكور معبل هايله كاب مدحن تعاويتهم زتفلالي رحقت حيزو ابست سلاسل وددر قويا اغري او وددر 100 متر بدق انسو يوركابل تولد برهان كاب الجن قداميت كتكون كلا كوخو مبراتو كاب توكور سمرت هايله كاب مدحن كال اين ساساي درجه حيزن سعيبنا بدق تبعتي ابراهام نغاس كاب بارع توماس اندرياس كاب عدروسو ابراهيم رمضان كاب قدامي كساب ساساي درجه حيزوم اب 100 متر وددر بدق انسو سمرت هايله كاب مدحن يوركابل تولد برهان هيلن امان كاب قدامي كساب ساساي ترتحيزن اب تمتسال رحقت بدق تبعتي هرمون ايوب كاب على ابراهيم رمضان كاب بدو ابراهام نغاسي كاب بارع قدامو ثلاث عوتات كوينوم او وددر 400 متر بدق انستو وين قبر مسقل كاب الجن سامر عندهم كاب توكور زبيب يوهانس كاب عدروسو بتخطاتالي كاب قدامي كساب ساساي درجه حيزن بدق تبعتي 400 متر ابستخايد وددر هرمون ايوب كاب على قديم حنصاص كرغص انكلو فيلمون زر كاب بدو توماس ميكيل كاب عدروسو سعيبهم متعاويتهم اب 800 متر ابستخايد وددر بدق انستو قسانت تولد برهان كاب عدروسو قداميتي حزباوي سولومون كاب بارع كالئتي وين قبر مسقل كاب الجن سالسيتي اب تمساسال رحقت بدق تبعتي توماس ميكيل كاب عدروسو بينام مبرات كاب الجن فيلمون زر كاب بدو بتخطاتالي كاب قدامي كساب ساساي تعاويتهم اب 500 متر بدق انستو قسانت تولد برهان كاب عدروسو حزباوي سولومون كاب بارع مدن تخلصيون كاب مدحن كاب قدامي كساب ساساي درجه حيزن بدق تبعتي دما فانيل محاري كاب مدحن بين هور يوسف كاب عدروسو ساميل كسته كاب الجن تعاويتهم اب 5000 متر بدق انستو قسانت تولد برهان كاب عدروسو قداميت كتكون كلا حزباوي سولومون كاب بارع ارانشي تخلاي كاب الجن سعبنا بدق تبعتي بين هور يوسف كاب عدروسو ارون عند برهان كاب على فانيل محاري كاب مدحن كاب قدامي كساب ساساي درجه حيزوم امني 10000 متر وددر بدق تبعتي موسيك فلون كاب عدروسو نمقلادم تبليصو قدامي كوصن كلو ارون عند برهان كاب على سايمون مبرهات كاب عدروسو دما نايكال اينسال ساينتر تحيزوم او وددر داربا چمارا بدق انستو سلمى عمر كوخب جرماي كلتين كاب مدحن قداميتن كالئتن كوصن كلو فيفن تسفاي كاب على دما ساساي درجه حيزام بدق تبعتي موغوس بين كاب بارع رستي ابب كاب الجن مليون حاغوس كاب مدحن بتخطاتال تعاويتهم او وددر داربا عرر ازيت سولومون كاب توكل ارساليم تسفى علم كاب الجن قسانت تولد برهان كاب عدروسو كاب قدامي كساب ساساي درجه كحزان كلوا بدق تبعتي دما ساميل غويتم كاب بارع رست ابب كاب الجن كحساي لج عالم كاب على بتخطاتال تعاويتهم او وددر ديسكس دما بدق انستو ازيت سولومون كاب توكل قداميت كتكون كلا قسانت بينيام كاب الجن كالئتي نيات تسفاز كاب توكل ساساي درجه حزن بدق تبعتي كحساي لج عالم كاب على سامويل غويتم كاب بارع حبن منግስት اب كاب الجن كاب قدامي كساب ساساي درجه بمحزن وددروم فصيمم ተወዳደርቲ ካልኣይ ዙርያ ቅነ ስፖርት እዚ ተወርዋሪ ሓይሊ ከቢድ ክሊማን ሙቐትን ሜዳ ራስ ሓማስ ተጻዊሮም ብስፖርታዊ ስነ ምግባርን ጭውነትን ተገዚኦም ውድድር ተግባራት ሜዳ ብምስልሳሎም ካብ ተዓዘብትን ደገፍትን ልዑል ናዳ ኣትሪፎም ኣለዉ ካልኣይ ዙርያ ቅነ ስፖርት እዚ ተወርዋሪ ሓይሊ ብዝተፈላለዩ ውድድራት ኣብ ምቕጻል ከም ዝርከብ መኮንንን ሓበሬታን ጎስጓስን እዚ ተወርዋሪ ሓይሊ ሓቢሩሎም